መራሒ ምርኩሶም፣ ነጥፍእ ንኸይሶም፣ ንሕግዝ ከይፈርሶም። ኣብ ኢድና እዩ ዘሎ ስራዮም ትፈውሶም። ኣብ ኢድና፣ ኣብ ኢድና እዩ ዘሎ፣ ኣብ ኢድና እዩ ዘሎ፣ ኣብ ኢድና። ሓድሽ ድዩ ንዓና ሆይ ሆይታ ፈኸራ፣ ዋጭ ዋጭ ቀዳሞት ዕንደራ ዓዘራ። እቲ ትማል ትማል ዘክሩ ዘክራ፣ ሓሊሎም እዮም ኩሎም ከጥፍኡ ኤሪትራ። ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ኣበይ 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 ኣበይ? ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ነበር ኮይኖም ሓሳቦም ተደልየ። ብሰዓት መዓልታት ክትምኑ ገላዩ፣ ብዝኣጎድዎ ሓዊ ነዲዶም ቆረዩ። ካብ ዝኽሪ ርሒቖም ቆንቂሮም በለዩ። ሕልፈት ህይወቶም ኣብ ኢድና እንድዩ። ሒደት እዮም ቁንጣሮ ኢሎም ዘነኣሱ፣ ኢዶም ሂቦም ሕጂ ዓንዮም ምስ ፈረሱ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ትፈውሶም። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኣብ ኢድና እዩ ዘሎ ተወዲኡ እዩ ጸወታ። ግብሪ እዩ ዝስዕር ካብ ዋጭ ዋጭ ሆይ ሆይታ። ይብል ኣሎ ጅግና፣ ይብል ኣሎ መሪ፣ ስቕ ጥራይ ዓቕሊ ቀሪቡ እዩ ክወሪ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ንፈውሶም። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኢድና እዩ ዘሎ ወሰኑ ማእከሉ፣ ደረቅ ፀሓይ ረፍዲ ዝበሉ፣ ከምቲ ዘደየብናዮም ዋላ መሳቕሎ፣ ኣውሪድና ምድርባይ ታይ ጸገም ኣሎ? ንጽናዕ ህዝበየ ዓቕሊ ተኣንጊትና፣ ሓደ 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 ኣብ ጽላል ቅርዓትና። ኣብ ኢድካ እዩ ዘሎ ኣብ ኢድኩም፣ ብሳላ ጽንዓት ደሚቑ ፀሓይኩም። ኣብ ኢድኪ እዩ ዘሎ ኣብ ኢድክን፣ ብሳላ ዓቕሊ ደሚቑ ፀሓይኩም። ነቲ ኣጋጢሙ ዘሎ ምስ ኤርትራ እውን ርክብ ኣሎ። መራሕቲ ናይ ህወሓት ከምኡውን መራሕቲ ናይ ኤርትራ ጀነራላት ኮነሬላት እውን ሒዝና ይብሉ። እቲ ዋላ እውን ኣብ UN ዝሰደድዎ ፅሑፍ ተሪኻ፣ ፋኖ በይኑ ዝገብሮ ዘሎ ኣይኮነን። እዚ ሲ ካልእ ኢድ ኣለዎ ዝብልዎ ዘለዉ። ኤርትራ እንታይ ዓይነት ነዚ ኩነታት ናይ ኣምሓራ፣ ብርግፅ ኣብ ናይ ኤርትራ ጉዳይ ፀቒጥኻ ተካይደልን እያ፣ because officially መንግስቲ ኤርትራ፣ ሰራዊት ኤርትራ ኣብቲ ጉዳይ እቲ ኢድ ኣለኒ ዝብል ወይ እውን ተሳትፎ ኣለኒ ዝብል መርገፂ የብሉን። ንሳቶም እውን እንትርፎ ካብ ብኣፎም ዝበሃል ዘሎ ዘረባን እንተታትን ዘቕርብዎ ጭብጢ የለን ክሳብ ሕጂ። But in general ኣብዚ እዋን እዚ ኩነታት ናይ ፋኖ፣ ጉዕዞ ናይ ፋኖ፣ at least ኣብዘን ዝሓለፋ ሰለስተ ሰሙናት እውን ክንብሎ ንኽእል ኢና። ሕጂ እውን ብዝበርትዐ መልክዕ ኣብ ዝቕፅለሉ ዘሎ ብዙሕ ኣዛራቢ ኣርእስቲ እዩ ኮይኑ ዘሎ። ፋኖ ካብ ትፅቢት ወፃኢ ዝኾነ ምንቅስቃሳት ይገብር ከም ዘሎ፣ ንኣቢ እውን ዓቕምታት ናቱ ቸክ ንክገብር ወይ እውን ነቲ ዝነበሮ ስእሊ ወይ እውን ገምጋም ዝነበሮ ንክቕይር ገይርዎ ከም ዘሎ እዩ ዝንገር። ኣብዚ ሕጂ ንሪኦ ዘለና ናይ ፋኖ ምንቅስቃሳት መጀመርያ ብኸመይ ተንብቦ ኣለኻ? ስለምንታይ እዮም ፋኖ ኣብ ከምዚ ደረጃ በፂሖም? እስከ ስእሊ ናይ ፋኖ፣ ምክንያቱ ብቐረባ ትፈልጦ ኢኻ ነታ ኣዲ ኣምሓራ፣ ኣብዚ ለንቀነ ብፍላይ ኣብዚ ሰሜን ወሎ ዝተኻየደ ፅቡቅ ጌርካ ዋላ ክትገልፅ ከለኻ ፅሑፋት ናትካ እውን ስለ ዘለን ንክንሪኦ ኢና ፅንሕ ኢልና። ብቐረባ ትፈልጦ ኢኻ፣ ነቲ ስትራቴጂካዊ ምንቅስቃሳት ናይ ፋኖ እውን ፅቡቅ ጌርካ ትንትኖ ርእየ ኣለኹ። ብዝያዳ ድማ ኢትዮጵያውያን really really react ክገብሩልካ ርእየዮም ኣለኹ፣ because probably ገለ ካብቶም ዝስምዖም እዩ። መንግስቲ ኤርትራ ብዙሕ ከምኡ ስለ ዘይዛረብ they cannot react to it, but ኣብቲ ናትካ ብዙሕ aggressively ክምልሱ screenshot ገይሮም ብኡ ጫቕ ጫቕ ክብሉ ይሪኦም እየ። እስከ ብኸመይ ተንብቦ ኣለኻ? What is going on? And then ካብኡ ብዙሕ ምስቲ ፅምዶታት ዝብልዎ ዘሎ ምስቲ ደብዳቤታት ናቶም ፅንሕ ኢልና ክንሪኦ ኢና። እዚ ናይ ፋኖ ሙቭመንት ቀስ ኢሉ ዝመፀ እዩ። ሓደ ካብ መጀመርያ TPLF ደበገሶ ነገር እዩ ክትብል ትኽእል ኢኻ። TPLF ሲ ንህዝቢ ኣምሓራ ብጣዕሚ ወፂዕዎ እዩ፣ ካብ መጠን ንላዕሊ ወፂዕዎ እዩ። ቦትኡ ወሲድሉ እዚ ናይ ወልቃይት ኣብቲ ዝግበር ዝነበረ ስራሕ። ሕጂ ኣብ እቲ ውግእ ምስ ተጀመረ ኣብ 98 እንታይ እዩ ኮይኑ እቲ ቀዳማይ ኩነታት ኤርትራ ነዞም ኢትዮጵያውያን ኣንፃር TPLF ዝነበሩ ዋላ ብዛዕባ ናይ ኤርትራ ኣረኣእይኦም ሕማቕ ይንበር እምበር ተቐቢልናዮም ኢና። ከይና ምሳቶም ንራኸብ። እዚ ኣብ ዋሽንግተን DC እየ ዝብለካ ዘለኹ። ኣኼባታት ንገብር። ሽዑ እዩ ተጀሚሩ ኢሚድየትሊ እቲ ኢንጌጅመንት ምስቲ ኢትዮጵያዊ ብዓይኒ ኢትዮጵያ ይሓስቡ ስለ ዝነበሩ ኣምሓራ ብኢትዮጵያ ሕጂ ንዓኣቶም ኣክቲቭሊ ምስኦም ንሰርሕ ነርና ማለት እዩ። እሳቶም ንዕኡ ንክቕበልዎ ኣይተዋሕጠሎምን። ምክንያቱ ምስ TPLF ኮይኖም ብጣዕሚ እዮም ክስታይ ዝገብሩና ነይሮም፣ ኣታክ ዝገብሩና ነይሮም። ዳሕራይ ግን ኣብ 2005 እቲ ናይ ኢትዮጵያ ምርጫ መፂኡ፣ ሽዑ በዓል ብርሃኑ ነጋ ተኣሲሮም፣ ካልእ ነይሩ፣ ዳክተር፣ ኢንጂነር መኒሼ ነይሩ፣ ኩሎም ተኣሲሮም። ሕጂ ሽዑ ኣብቲ ግዜ እቲ ዝገበሮ ቅትለት ንኢትዮጵያውያን ኣሰንቢድዎም ጥራይ ዘይኮነ ኣራሒቕዎም ምስ TPLF። ስጋብ ክንደይ ጨካን ምዃኑ TPLF ፈሊጦሞ፣ ሕጂ ኦልተርናቲቭስ ወይ ከዓ ካልእ ቦታታት ከይዶም ኣንፃር TPLF ውግእ ንክገብሩ ወይ ከዓ ክቃለሱ ኣብ ዝደለይሉ እዋን የመን ከይዶም። የመን እንታይ ከም ምዃኑ ምስ ሓደ ካብቶም ኣካል ናይቶም ናይ ሱዳን ናይ ኢትዮጵያ እዞም ናይ ሰንዓ ፎራም ዝበሃል ዝመስረቱ ንሱ እዩ ነይሩ። ሱዳን ክኸዱ ይክእሉን እዮም፣ የመን ክኸዱ ይክእሉን እዮም፣ ኬንያ ክኸዱ ይክእሉን እዮም። ኢንፋክት ኣብ ኬንያ ብዙሓት ኣለዉ ዝተቐትሉ ኢትዮጵያውያን፣ ናይ ቅድም ናይ ደርጊ ዝነበሩ ሰባት ይኹኑ ዝኾነ ይኹን ኣንፃር TPLF ዝንቀሳቐሱ ዝነበሩ ኣብ ሱዳን፣ ኣብ ኬንያ ዝተቐትሉ ብዙሓት ኣለዉ። ኣብ ዩጋንዳ ክኸዱ ይክእሉን እዮም፣ ሩዋንዳ ክኸዱ ይክእሉን እዮም፣ ኢጅፕት እውን ክኸዱ ይክእሉን እዮም ነይሮም። ሕጂ ቦታ ኣይነበሮምን። ኤሪትሪያ was the only alternative። ንዕኦም ካልእ ኣልተርናቲቭ ስለ ዝነበረ ኤርትራ እያ ነይራ። ሽዑ ኣብቲ ግዜ እቲ ምስ ኤርትራ ክሰርሑ ጀሚሮም። ካብኡ እዩ ተበጊሱ እቲ ርኽክባትና። ሽዑ ጉንበት ሰቨን ኮይኖም ንኢትዮጵያ ክኣትዉ ከለዉ ኣብዚ 2018 ኣብ ኤርትራ ነይሮም። ንኢትዮጵያ ምስ ናይ ኣብይ ኣድሚኒስትሬሽን ክስታ ክገብሩ ዕርቂ ገይሮም ናይ ኦሮሞ ይኹን ናይ ኣምሓራ ኩሎም ክኣትዉ ከለዉ ተሰማሚዖም ብሰላም ኣትዮም። ኣብቲ ግዜ እቲ ሓይሊ ስለ ዘይነበሮ እቲ ናይ ኣምሓራ ኣካል ንTPLF፣ እቲ TPLF ከምቲ ትፈልጥዎ ኩሉ ሓይሉ ሒዙ ንመንሽሙ ንትግራይ ኣትዩ። ኣብቲ ግዜ እቲ ሓይሊ ስለ ዘይነበሮ ናይ ኣምሓራ ከምቲ ስለ ዘይተደራጀወ፣ ኣብይ ስግኣት ከዓ ስለ ዝነበርዎ፣ ካብ ትግራይ ስግኣት ነይርዎ ኣብይ። ምስ ኤርትራ ኮይኑ ነቲ ናይ ኣምሓራ ኣካል ነቲ ፋኖ ዝበሃል ንኸሰልጥንሎም ኤርትራ ፍቓድ ስለ ዝሃበ ኣብቲ ግዜ እቲ ኤርትራ ኣሰልጢናትሎም እያ። ሕጂ እቲ መሰረት ናይ ርኽክባት ምስ ኤርትራ እዚ እዩ። እንሆ ሰሙን እሱ እዩ ዝመስል፣ እዚ እዩ ዝመስል። ሕጂ እቲ ከምቲ ትፈልጦ እቲ ፋኖ ሲ ኦርጋናይዝ ዝኾነ ወይ ከዓ ጥሙር ሓይሊ ኣይነበረን። ግን እቲ ጨንቂ እንዳመፀ እቲ ፕሬሸር እንዳምፃሉ ምስ ከደ ኣብይ ዓብይ ስትራቴጂክ ምስ ጌጋ ገይሩ ኣብቲ ፕሪቶርያ ኣግሪመንት ሳይን ክገብር ከሎ እንታይ እቲ ናቱ ጌጋ? ሓደ ንህዝቢ ትግራይ ከሲርዎ፣ ካልኣይ ንህዝቢ ኣምሓራ ከሲርዎ። ምክንያቱ ንህዝቢ ኣምሓራ ብረትካ ኣውርድ ኢልዎ። ንሳቶም ከዓ ብረቶም ምውራድ TPLF ኢዱ ክስታ ከይገበረ ከሎ፣ ብረቱ ከየውረደ ከሎ ኣይገብርዎን እዮም። ንኤርትራ ከዓ ንበይኑ ከይዱ ምስ TPLF ናይ TPLF PP ምስ በዓል ጌታቸው ረዳ ንኤርትራ ኣነፂሉ ዋላ እኳ ንዓና ይመልከተና ግን ምስ ኤርትራ ዋላ ሓንቲ ኮንሳልቴሽን ኣይገበረን። ከይዱ ዳይሬክትሊ በቲ ኣሜሪካ ዝበልዎ ኣብ ፕሪቶርያ ኣግሪመንት ሳይን ክገብር ከሎ ንኤርትራ ከዓ ኣነፂልዋ ማለት እዩ። ሕጂ ካብኡ ሽዑኡ ኣብይ እቲ ናቱ ስትራቴጂክ ኣፐር ሃንድ ኣብ ኣምሓራ ኣውፂዎ ጥራይ ዘይኮነ ኣንፃር ኣምሓራ ኣክቲቭሊ ኣታክ ክገብሮም ጀሚሩ። ብድሮን እንዳገበረ ብኩሉ ኣታክ ክገብሮም ጀሚሩ። እዚ ሕጂ ጠሚርዎም። ነቲ ህዝቢ ብሓደ ክመፅእ ገይርዎ። ምክንያቱ እቲ ናይ ድሮን ምቕታል ኢንዲስክሪሚኔት ወይ ከዓ ዝኾነ እዩ፣ ዓይኒ ብለይ ስኒ ብለይ ድቐትል ማለት እዩ። እቲ ህዝቢ ሕጂ ኩሉ ኣንፃሩ ተላዒሉ ጥራይ ዘይኮነ ንሓደ ዓቢ ክፋል ናይ ኢትዮጵያ ካብ ኢዱ ከም ዝርሕቕ ገይርዎ። ሕጂ እቲ ውድብ እንዳቀየረ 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 ሕጂ ኣብዚ ግዜ እዚ እቲ ብቐዳምነት እቲ ናይ ኣምሓራ ነፃነት እዩ ዝደሊ። ኣምሓራ ነፃነት ምስ ኣውሓሰ ከዓ ናብ ንሸዋ ወይ ከዓ ንኣዲስ ኣበባ ነቲ ስልጣን ክሕዝ ይኽእል ማለት እዩ። ሕጂ ድሕር ስልጣን ክሕዝ ኮይኑ ብሓይሊ ብኣምሓራ ንበይኑ ክሕዞ ኣይክእልን እዩ። እቶም ናይ ኦሮሞ ኣለዉ፣ ናይ ትግራይ ኣለዉ፣ ካልኦት ኣካላት ናይ ኢትዮጵያ እውን ኣለዉ፣ ምስኣቶም ክሰማምዑ ክኽእሉ ኣለዎም። ኣብ ከምዚ ዓይነት ሃዋሁ እዩ ዘሎ። ሕጂ እቲ ህዝቢ፣ እቲ ናይ ኣምሓራ ወተሃደር ንህዝቡ እንዳቐተለ ክነብር ኣይደልን እዩ። ሕጂ ትሪእዎም ኣለኹም እንዳበኸዩ ወተሃደራት ክዋግኡ ከም ዘይደልዩ ሓዚኖም ብዛዕባ ኢትዮጵያ ኣብ ኩሉ ትሪእዎም ኣለኹም። ባዕላቶም ካምፔን ይገብሩ ኣለዉ። ኣንፃር ህዝቦም ክዋግኡ ኣይደልዩን እዮም። ኣብኡ ስቕ ኢሎም ክሞቱ ኣይደልዩን እዮም። ቀፃልነት ከዓ የብሉን። ሕጂ እዚ እቲ ከም ቃልሲ ናይ ኤርትራ ማለት እዩ። እቲ ህዝቢ ነቲ ቃልሲ ኣፀቢቑ እንዳተኣከቦ ክኸይድ ከሎ ንሳቶም እውን በቲ ዝረኽብዎ ዘለዉ ሓገዛት ሪጋርድለስ ወይ ከዓ ብዘየገድስ ካበይ ይረኽብዎ እቲ ሓገዝ እቲ ናቶም ስትራቴጂክ ኣካይዳ ልዕላዊ ኢድ እንዳረኸበ ይመፅእ ኣሎ፣ ኣፐር ሃንድ እንዳረኸበ ይመፅእ ኣሎ። ንሳቶም እውን ሞር ን ሞር ኦርጋናይዝ ይኾኑ ኣለዉ፣ ኣብ ፅቡቕ ኩነታት ይበፅሑ ኣለዉ፣ ስትራቴጂክ ቦታታት ይሕዙ ኣለዉ። ንሱ ጥራይ ዘይኮነ ሕጂ እቲ ክስታይ ዝገብር ዘሎ እቲ ዘሎ ሙቭመንት ነቲ ናይ ኢትዮጵያ ኢኮኖሚ ይኹን ናይ ኢትዮጵያ ዝኾነ ይኹን ነገር ፋንክሽን ወይ ክሰርሕ ኣብ ዘይትኽእለሉ ደረጃ ዘብፅሓሉ ኩነታት እዩ በፂሑ ዘሎ። ስለዚ this is ሓደ ሓያል ኣቐይሮታት መቐይሮታት ከምፅእ ዝኽእል እንታይ ዝበሃል እዩ ኩነታት እዩ ተፈጢሩ ዘሎ ኣብ ኢትዮጵያ። ስለዚ እቲ ንሳቶም መጀመርያ ክስታይ ኣብኣ ከለኻ እስከ ኤማም እዚ ኣብ ዝሓለፈ ገሽና ዝበሃል ከተማ ከምኡ እውን ኣብዚ ሕጂ ለንቀነ ብዙሕ ወላ እውን እቲ መጥቃዕቲ ናይ ወሎ ዝነበረ ፋኖ ክገብሮ ይክእል ነይሩ። እዚ ኣዝዩ ስትራቴጂካዊ ዝተረቐቐ ፕላን ዝነበሮ ፕላን ጥራይ ዘይኮነ ከዓ ኤግዜኪሽን ናቱ እውን ርቀት ዝነበሮ እዚ ብተራ ዕጡቓት ክህንደስ ዝኽእል ከም ዘይኮነን ደይ መደይ ተባሂሉ ነቲ ምንቅስቃሳት ወላ እውን ንዓሰብ ክግበር ዝኽእል ናብ ትግራይ ክግበር ዝኽእል ንብዙሕ ነገራት ካልኩሌትድ ገይሩ ዝተወሰደ ስጉምቲ ከም ምዃኑ ዋላ እውን እቶም ናይ ኣቢ ኣዳኸርቲ ፕሮፓጋንዲስትስ ከም በዓል ስዩም ተሾመ ዳርጋ ኡይ እናበሉ ክገልፅዎ ርኢና። ብዓብዩ ድማ ነቲ ዝወረዶ ስዕረት ኣቢ ንምምላስ እውን ገጅፍ ሰራዊት ወላ ፍሉይ ሓይሊ ናይ ኦሮሞን ካልእን ይጥቀም ከም ዘሎን ስለምንታይ እዩ እዚ ብፍላይ ኣብ ናይ ገሽና ዝበሃል ቁፅፅር ኣዝዩ ኣገዳሲ ኮይኑ ዝተሰምዖም እንታይ ትርጉም ኣለዎ? ንስኻ እውን ሓንቲ ፖስት ጌርካ ነርካ ኣብ ዝሓለፈ እዋን ንኣቢ ኣብ ፅልግልግ ከም ዘሎ ደሓን እታ ናይ ባሕሪ ኢኻ እታ ካልኣይቲ ኣብታ ናይ ባሕሪ ክንዛረበላ ኢና እዚኣ ብዛዕባ እቲ ናይ ገሽና ፅብቕቲ ፖስት ጌርካሎም ነርካ። ብዙሓት ኣብኡ እውን ስክሪንሻት እናገበሩ ክዛረቡላ ርእየ ነይረ። What is it? እንታይ እዩ እቲ ኢምፖርታንስ ናይቲ ኩሉ ንርእዮ ዘለና ብፍላይ ናይዚ ግንባር ናይ ገሽና ዝነበረ? እወ እሱ ኣብ ከብዳ ሃገር እንዲ ኣብቲ ከብዳ ሃገር እንዲ ቅድሚ ኣዲስ ኣበባ እዩ ዝመፅእ። ሕጂ እቲ መን ሽሙ እዚ ባጫ ደበሌ ብዛዕባ ካብ TPLF ምስ ወሰድዋ ነታ ኤርያ ስጋብ ክንደይ ስትራቴጂካዊ ምዃና ክስታይ ገይሩ ገሊፅዋ ነይሩ። ሕጂ ንዓኣ እንድሕር ነታ ክሊፕ እንድሕር ክትረኽባ ክኢልካ ንሱ ባዕሉ ክደልያ እየ ደሓን። ብደንቢ ይገልፆ እዩ። ንሱ ሰንትራል ኢልዎ ንዕኡ ስትራቴጂክ ስለዝኾነ ኣብኡ ኮይንካ ናይ ሱዳን ይኹን ንትግራይ ይኹን ነቲ ንኣዲስ ኣበባ ይኹን ክትቆፃፀረሉ ትኽእል ኩነታት እዩ። ሰንትራል እዩ። ሕጂ ንሱ ሲ ብዙሕ ነገራት እዩ፣ ብዙሕ ሽግር እዩ ደምፃሉ። ንሓደ ዓቢ ክፋል ናይ ኢትዮጵያ ክበፅሖ ከም ዘይክእል ገይርዎ እዩ እቲ ስትራቴጂክ ኢምፖርታንስ ናቱ። ሕጂ ንሱ ጥራይ ኣይኮነን። ሕጂ እንድሕር ነቲ ኮኔክሽን ዘለዎ ምስ በዓል ጅቡቲ ጠጠው ከብልዎ እንድሕር ክኢሎም እቲ ዓዲ በቃ ቢካምስ ኢንሶልቨንት ኣብኡ ከሎ ኮላፕስ ክገብር እዩ። ኣብ ከምኡ ዓይነት ኩነታት እዩ ዘሎ። ንሳቶም ከዓ ኣክቲቭሊ ኣንፃሩ እዮም ዝሰርሑ ዘለዉ። ኣክቲቭሊ ንዕኡ ክሰርሕ ከም ዘይክእል፣ እቲ ናቱ ጋቨርንመንት ሲ ፋንክሽን ክገብር ኣብ ዘይክእለሉ ደረጃ እዮም። ንሙሉእ ኢትዮጵያ እንድሕር፣ ንኣምሓራ እንድሕር፣ ሙሉእ ኣምሓራ እንድሕር ተቆፃፂርካዮ፣ ምስ ሱዳን ርክብ የብሉን ማለት እዩ ሕጂ ኢትዮጵያ። ኃይል የማጥቃት አድማ ክረኽባ ይከኣልኩን ኣለኹ። ክረኽበልካ እየ፣ ደሓን ቀፅል። ናይ ናቱ ዘረባስ ደልየ ነይረ፣ ግን ክረኽባ ይከኣልኩን ኣለኹ። I'll find it for you. ሰደልካ እየ ካልእ ግዜ። No, no, ኣርእየዮም ነይረ። They know already. ኣብዚ ሸር ጌርና ነርና ኢና። Just let's continue ምስቲ ዘሎ ኩነታት። ናይ ኣምሓራ፣ እቲ ናይ ፋኖ ንኣምሓራ ምቁፅፃር ናቱ ኢምፕሊኬሽንስ ወይ ከዓ ራሚፊኬሽንስ ወይ ከዓ እንታይ ዓይነት እንተታት ከም ዘለዎ፣ እንታይ ዓይነት ሽግራት ከም ዘምፅኣሉ፣ ምስ ሱዳን ዘለዎ ርክብ ኮምፕሊትሊ ዓፂዎ እዩ። ሓደ ኣካል ማለት እዩ። ሕጂ ንሱዳን ኢምፖርት ኤክስፖርት እንድሕር ክገብር ዘይክእል ኮይኑ፣ ብዙሕ እዮም ካብኡ ከዓ ኢምፖርት ኤክስፖርት ዝገብሩ። ሕጂ እሱ ተዓፅዩ ማለት እዩ። ዝኾነ ይኹን ነገር ሴኪሪቲ ነገራት ኣንፃር ሱዳን ክገብር ኣብ ዘይክእለሉ ደረጃ በፂሑ ማለት እዩ። ንሱ ጥራይ ኣይኮነን፣ እቲ ሃብቲ ናይቲ ሃገር ኣብ ኣምሓራ እዩ። እቲ ውሕጅ ካብኡ እዩ ድምንጩ። እቲ ኣካል ናይቲ ኣረቢያን ኑቢያን ሺልድ ዝበሃል ናይ ኢትዮጵያ ኣብቲ ከባቢ እዩ ዘሎ። እቲ በዓል ከተማ መተከላ ከባቢ፣ እቲ ብሬድ ባስኬት ናይቲ ሃገር ኣብኡ እዩ። ሕጂ ንዕኡ እንድሕር ኣልጊስካዮ ካብቲ ኢኩዌሽን ወይ ከዓ ካብቲ ፀወታ፣ ኢትዮጵያ ሓደ ዓብዪ ሽግር ረኺባ ኣላ ማለት እዩ። እዚ በዚ ክትሪኦ ከለኻ ብኢኮኖሚ፣ ብሚሊታሪ፣ ብዝኾነ ይኹን ኣረኣእያ ክትሪኦ ከለኻ፣ እዚ ሕጂ ፋኖ ሒዝዎ ዘሎ ምቁፅፃር ናይ ኢትዮጵያ፣ ሓደ ዳርጋ ኢትዮጵያ ሲ የላን ኢኻ ትብል ኣብዚ ግዜ እዚ ማለት እዩ። ኢትዮጵያ ሲ is non-existent. So ኣብ ከምኡ ዓይነት ኩነታት እዩ ዘሎ እቲ ናይ ፋኖ፣ እንዳበርትዐ እንዳሓየለ እዩ ዝኸይድ ዘሎ። I'm sure እዞም ኢጂፕሽያንስ ብዙሕ ኣብኡ ክተሓባበሩ ይኽእሉ እዮም። ማንም ኣንፃር ኢትዮጵያ ዝሓስብ ኣካል ከዓ ንዓኣቶም ምሕጋዝ ኣዝዩ ኣገዳሲ ይኸውን። ስለዚ ብሰባት እንዳምሃርካ፣ ኤጁኬት እንዳገበርካ፣ ክሳይ ትገብረሉ ኩነታት ተፈጢሩ ኣሎ ማለት እዩ። ኣንፃር ኢትዮጵያ ባዕሉ እንዳዓደሞ ሽግር ኣብይ ዝኩሉ ዝመፆ ዘሎ። ንሶም ግን ነቲ ኣጋጢሙ ዘሎ ምስ ኤርትራ እውን ርክብ ኣሎ። መራሕቲ ናይ ህወሓት ከምኡውን መራሕቲ ናይ ኤርትራ ጀነራላት ኮነሬላት እውን ሒዝና ይብሉ። እቲ ዋላ እውን ኣብ UN ዝሰደድዎ ፅሑፍ ተሪኻ፣ ፋኖ በይኑ ዝገብሮ ዘሎ ኣይኮነን። እዚ ሲ ካልእ ኢድ ኣለዎ ዝብልዎ ዘለዉ። ኤርትራ እንታይ ዓይነት ነዚ ኩነታት ናይ ኣምሓራ፣ ብርግፅ ኣብ ናይ ኤርትራ ጉዳይ ፀቂጠ ከዓ ተካይደልን እየ፣ because officially መንግስቲ ኤርትራ፣ ሰራዊት ኤርትራ ኣብቲ ጉዳይ እቲ ኢድ ኣለኒ ዝብል ወይ እውን ተሳትፎ ኣለኒ ዝብል መርገፂ የብሉን። ንሳቶም እውን እንትርፎ ካብ ብኣፎም ዝበሃል ዘሎ ዘረባን እንተታትን ዘቕርብዎ ጭብጢ የለን ክሳብ ሕጂ። But in general ክንደምንታይ ፋኖ ኣብቲ ፅምዶ ርክብ ክህልዎ ይኽእል ወይ እውን ካብዚ ሕጂ ንድሓር ሞመንተም ኣለዎ እቲ ፋኖ። ኣቢ ድማ ኣብዘን ዝሓለፋ ቅንያት ብፍላይ ካውንተር ስትራይክ ተባሂሉ ብድሮናት ብብዝሒ መጥቃዕቲ ይገብር ከም ዘሎ ኣብዚ እውን ከርእየካ ፅንሕ ኢለ። ኣብዚ ቀረባ ብፍላይ ኣብዘን ዝሓለፋ መዓልታት ብዙሕ ናይ ድሮናት መጥቃዕቲ ኣብ ልዕሊ ሲቪል እውን ብዙሕ መጥቃዕቲ ይገብር ከም ዘሎን፣ መራሕቲ ናይ ፋኖ እውን ቀቲለ ኣለኹ ዝብል ዘረባ ይዝረብ ኣሎ። ስለዚ እንድሕሪ ንፋኖ በይኑ ክሃርሞ ክኢሉ፣ ቅድሚ ሕጂ ንህወሓት ተዛርዩ ሃሪምዎ እዮም ዝብሉ፣ ከም ንፈልጦ ማለት እዩ። ዛራያት ኣምፂኡ ንህወሓት ኣዳኺሙ፣ ነቲ ናይ ትግራይ ሓይሊ ኣዳኺሙ፣ ሽዑ ድማ ንፋኖ ኣብቲ ኲናት ተጠላቒዩ ስለ ዘሎ ናይ ኦሮሞን ናይ ካልእን ሒዙ መፂኡ ነቲ ፋኖ ደቂሱ ረጊፁ ምስቲ ክፋል ናይ ትግራይ ኣእሚኑ ንገሊኡ ድማ ብሓይሊ ገይሩ ናብ ኤርትራ ክኸይድ እቲ መደቡ ነይሩ። ናብ ኤርትራ ድማ ቅድሚኡ እንተዘይፈሪሱ ናብ ኤርትራ ምኻድ ኦልሞስት ክገብሮ ዝደሊ ምዃኑ ቨሪ ክሊር። ብፍላይ ሕጂ ድማ ቨሪ ኣግረሲቭሊ ኤቭሪ ደይ ብዛዕባኡ እዩ ዝዛረብ ዘሎ፣ ጥራይ እቲ ሓሊኽዎ ዘሎ። ስለዚ ኣብ ከምዚ ኩነታት ኤርትራ ንፋኖ ክትሕግዘሉ ትኽእል ወይ እውን ምስ ፋኖ ክትፀምደሉ ትኽእል ክትሓስቦ ከለኻ ዝከኣል ይመስል፣ ግን ዝረኣናዮ ኸ የብልናን። What do you say ኣብዚ እንታይ ከተንብብ ትኽእል፣ ብፍላይ ምስቲ ክሲ ናቶም ናብ UN ርኢኻ ማለት እዩ? ፅቡቕ ሕቶ፣ ኣገዳሲ ሕቶ እዩ። ሕጂ ኣብታ ናይ UN ፎካስ ክንገብር፣ ንምንታይ ኣብ UN ፎካስ ንገብር? ብዙሕ ኤርትራዊ ብዛዕባኡ ክዛረብ ከሎ፣ ንሕና ተመሊስና ንምንታይ ደይንኸሶም ኣብ ዩናይትድ ኔሽንስ? ከመይ ገይሮም ንሳቶም ኣብ ዩናይትድ ኔሽንስ ይኸሱና? ከምኡ ዓይነት ዘረባታት ብዙሕ ይመፅእ። ሕጂ እዚ መንግስቲ ኤርትራ ክሓስቦ ዝኽእል ኣተሓሳስባ እንታይ እዩ ኢልካ ክትሓትት ከለኻ፣ ሓደ ናይ ኢትዮጵያ ትገብሮ ዘላ ናይ ዓሰብ ወይ ከዓ ናይ ቀይሕ ባሕሪ ሕቶ ብዛዕባ ናይ ባይላተራል ሪሌሽንስ እዩ ክኸውን ነይርዎ። ሕጂ እንድሕር ክጥቀሙ ደልዮም ኣብኡ ከም ማንም ሃገር ተሰማሚዖም ውዕል ገይሮም ነቲ ፖርት ክጥቀምሉ፣ መንግስቲ ኤርትራ ከዓ ከምኡ ዓይነት መርገፂ እዩ ዘለዎ፣ ከምኡ ዓይነት ስታንድ እዩ ዘለዎ። እዚ ናይ ኢትዮጵያ ግን ካብኡ ወፂኡ ኣብቲ ናይ ኤርትራ ሳቨረንቲ፣ ኣብቲ ናይ ኤርትራ ፒስ ኤንድ ሴኩሪቲ፣ ኣብቲ ናይ ኤርትራ ህላውነት ዝሓትት ነገር ስለ ዝኾነ ካብ ናይ ሴኩሪቲ ስግኣት ናይ ሓደ ሃገር እዩ ማለት እዩ። እዚ ሕጂ ከምኡ ክገብር ከሎ ኤርትራ መሰል ኣለዋ ንነብሳ ብዝኾነ ይኹን ነገር ጌራ ክስታን ክትገብር ማለት እዩ፣ ክትከላኸል። ሕጂ እንታይ እዮም ዝገብሩ ዘለዉ? እዚ ናይ ዝበልካዮ ናይ ኤርትራ ኮሎኔላት ተታሒዞም ሰባታ ተኣሲሮም ገለምታት ኢሎም ኣብ ዩናይትድ ኔሽንስ ክወስዱ ከለዉ ንኤርትራ ዕላምኦም ሓንቲ እያ። ነቲ ባይላተራል ሪሌሽንስ እንድሕር ኮይኑ ወይ ከዓ ናይ ክልታዊ ሃገራት ርክብ እንድሕር ኮይኑ ንዩናይትድ ኔሽንስ ትምልከቶ ነገር ኣይኮነን። ስምምዕ እንድገብራ ማለት እዩ ክልቲኤን። እዚ ቲማቴዎስ ፎሬን ሚኒስትሪ ናይ ኢትዮጵያ ዝገብሮ ዘሎ ንዩናይትድ ኔሽንስ ንኤርትራ ክወስዶ ከሎ፣ ኤርትራ ናይ ከባቢና ናይ ዓለም ስግኣት ኮይና እያ። ዲስቴብላይዚንግ ኣክቲቪቲስ ትገብሮ ዘላ ኣብ ኢትዮጵያ። ሕጂ ነዚ እንታይ ኣብነት፣ ነዚ እንታይ ዓይነት ኣብነት ኢኻ ክትጥቀም ትኽእል? ነዚ መጀመርያ ኣብ ሶማልያ ኤርትራ ነቶም ቴሮሪስት ስእሊ ክበካ ኢለ ቀፅል። ኤርትራ ኣብ መንሽሙ ኣብ ሶማልያ ቴሮሪስት ትሕግዝ፣ ኣልሸባብ ትሕግዝ ኣላ እንዳበሉ ይኸስዋ ነይሮም። እዚ ኣሜሪካ በዓል ሱዘን ራይስ ዝገብርዎ ዝነበሩ ሽግር እዩ። ዳሕራይ ኣብ መጨረሽታ እንታይ ገይሮም? ናይ ጅቡቲ ኩነታት ባዕሎም ፈጢሮም፣ እቲ ፎልስ ፍላግ ኦፕሬሽን ማለት እዩ። ኣብ 2009 ኩለን ዓረብ ሊግ ካንትሪስ ንኤርትራ ኮንደም ገይረናየን፣ ኮንደም ገይረንኣ ኢሚዲየትሊ ማለት እዩ። ብድሕሪኡ ንመንሽሙ ንኢትዮጵያ ከዓ ነዞም ሳውት ሱዳን፣ ኣብቲ ግዜ እቲ ሱዳን፣ እንደገና ነቲ ናይ ሩዋንዳ መራሕቲ ምፅኦም፣ እዚ ኣፍሪካን ኢኒሽቲቭ ኢላ ሱዘን ራይስ፣ እዚ ኩሉ ዊኪሊክ ደውፅኦ እዩ። ኣነ ክስታይ ዝገብሮ ዘለኹ ኣይኮነን። ከም ናይ ኣፍሪካን ኢኒሽቲቭ ኢሎም ኣብ ዩናይትድ ኔሽንስ ሴኩሪቲ ካውንስል ኤርትራ ስግኣት ናይቲ ከባቢ ናይ ዓለም ናይቲ ከባቢ ኮይና ኣላ፣ ንኣሸባብ ትሕግዝ፣ በቲ ከዓ ንጅቡቲ ወሪራ ኢልካ ኣብ ሳንክሽን እቲ ናይ 2009 ሱዘን ራይስ ተምፅኣቶ ሳንክሽን ከምኡ እዩ መፅዩ። ሕጂ እዚ ከዓ ኣጀንድኡ ንሱ እዩ። ክዛረብ ከሎ ቲማቴዎስ ርኢኹሞ ኢኹም፣ ብዙሕ ደገፍ ኣለና፣ ደገፍቲ ኣለውና፣ እቲ ኤርትራ ትገብሮ ዘላ ከም ደይሰማምዑ፣ our friends ገለ ኢሉ ፅሒፉ ኣሎ። እንድሕር ተመሊስካ ርኢኻዮ እቲ ደብዳቤ ከምኡ እዩ። ያ ክደልያ እታ ደብዳቤ ድሓን። እወ፣ ሕጂ ንሱ ኢንተርናሽናላይዝ ክገብርዎ ናብ ሴኩሪቲ ካውንስል ወሲዶም ኤርትራ፣ እቲ ናይ ሴኩሪቲ ካውንስል ማንዴት እንታይ እዩ? ዝኾነ ይኹን ኣብ ዓለም threat to international peace and security። እዚ ናይ ኤርትራ ናይ ኢትዮጵያ ግን ናይ ክልታዊ ሃገራት እዩ። ሕጂ ንሳቶም እቲ ዕላምኦም ነቲ ኢንተርናሽናላይዝ ምግባር እዩ። እቲ ቀንዲ ዕላማ እቲ ኢንተርናሽናል ኤርትራ ስግኣት ናይቲ ከባቢ ትኸውን ኣላ። እቲ ትገብሮ ዘላ ከዓ ብጭብጢ ንዓና ክስታይ ኣለና። ኣብ ኢትዮጵያ ምትእትታዋት ትገብር ኣላ። እቲ ናይ ፅምዶ ከም ኤግዛምፕል ኣምፅኦም ኣንቶኒዮ ክስታይ ዝዛረብዎ ዘለዎ ዘረባታት እዩ። ስለዚ ኣብ ከምኡ ዓይነት ኩነታት ኢና ዘለና። እሱ እቲ ዕላምኦም፣ እሱ እቲ ናይቲ ክስታይ ናይቲ ኣጀንዳ ናይቲ ደብዳቤ ምፅሓፍ። ኣብዚ ግን እኳ ኣብቲ ደብዳቤ ክፅሕፉ ከለዉ እንኮላይ ኣብ ኩሉ እቲ ዲፕሎማቲክ ሰርክልስ ዝጥቀምሉ ዘለዉ ስነ መጎት፣ ኤርትራ ልኡላውነትና ትግህስ ኣላ፣ ኣብ ውሽጣዊ ኩነታት ናትና ትሳተፍ ኣላ፣ ምስ ፋኖን ምስ ህወሓትን ኮይና ድማ ኩናት ክትእውጀልና ትሓስብ ኣላ። ንሕና ልኡላውነትና ንምዕቃብ ኣብ ውሽጣዊ ጉዳያትና ንትኣትወና ዘላ ሃገር ንሕና መሰል ክህልወና ኣለዎ ናብ ኤርትራ ክንገብሮ ንኽእል ስጉምቲ ወላ እኳ ናብኡ ንጓየ እንተዘየለና ዝብል ዘረባ ኢና ንሰምዕ ዘለና። ሜይቢ ምስቲ ብብዝሒ ደብዳቤታት ዝፅሕፍዎ ዘለዉ ንሳቶም ተመክሮ ኣለዎም። ንኤርትራ ማኒፕሌት ጌርካ ንምጥቃዕ፣ ዲፕሎማቲካሊ ንምጥቃዕ እንተተኻኢሉ እውን ሳንክሽንስ ኣብ ልዕሊ ኤርትራ ንክወርድ ኮንቴይን ንምግባር ንኤርትራ ንምቕርቃር ብኩሉ መንገዲ ብዙሕ ፈቲኖም ዝሰርሓሎም እዩ ቅድሚ ሕጂ። ምናልባት ኣብዚ እዋን እዚ ኤርትራ ብተዓፃፃፊ ምስ ዝምልከቶም ሰባት ትራኸብ ኣላ፣ ግን ካብ ዜሮ ተበጊሶም ኣይኮኑን ዘለዎም። ሓደ እቲ ኢንተርናሽናል ኮሚኒቲ ሕማቕ ስእሊ ኣብ ልዕሊ ኤርትራ ፀኒሕዎ እዩ። ኣብ ብዙሕ ክፋል ድማ ኣይቀየሮን ኣሎ ነቲ ኩነታት። ብካልእ መንገዲ ንኢትዮጵያ ገለ ክፋል ናቶም ይድንግፃላ፣ ካልኣይ ክፋል ናቶም ድማ ረብሓ ተደመሮ ፍርሂ ኣለዎም። 130 ሚልዮን ዘለዎ ሃገር ኢምፕሎድ እንድሕር ገይሩ ተተፈንጂሩ ሲ እንታይ ክንገብሮ ኢና፣ እንታይ ክኸውን እዩ? ስለዚ በቲ ናቶም ትዊስትድ ዝኾነ ወይ ከዓ ሕሙም ዝኾነ ሎጂክ ክትሪኣ ከለኻ 3 ሚልዮን ወይ 5 ሚልዮን ዘለዋ ኤርትራ እንተተፈንጀረት ዋላ ሓንቲ ፀገም ኣይኮነን። ኢትዮጵያ ትድሕነሉ መንገዲ እንተሎ ዝዓይነቱ ስነ መጎት ኢና ንርኢ። ዋላ ደሓን እዮም ትብሎም ሰባት ከምኡ ዓይነት ስነ መጎት ናይ ኢትዮጵያ ናይ ኤርትራ ክርእዩ ከለዉ ናይ ኢትዮጵያ ፀገም ክሕዙ ኢና ንርኢ። ኣብ ከምዚ ኩነታት ሓደ ኤርትራ ሓያል ወታደራዊ ኣቃውማ ኣለዋ፣ ካልኣይ ኣብ ዝኾነ ይኹን ኩናት ትሳተፍ የላን። ስለዚ እዚ ኩሉ ፕላስ ኣለዋ። ኢትዮጵያ ድማ ብኩሉ ትብላዕ ዘለያ፣ ሓደ ነገር ድማ ብኩሉ ይብላዕ እንተሎ እንተዘይወዲቑ ሓደጋ ናይ ምግባር ክእለቱ ዝለዓለ እዩ። ዳርጋ ኣማውቱ ንዝዓይነቱ ኣብ ቀላይ ዝጥሕል ዘሎ ለኪምካ ንክኸይድ ዘሎ ተኽእሎ ዓብዪ እንድሕሪ ቀሪቡካ ናባኻ ገፁ ቀርብ ክኢሉ። ብርግፅ እዞም ሰባት እዚኣቶም ድማ ሕማቕ ድዩ ፅቡቕ ኩናት ንክገብሩ መደብ ከም ዘለዎም ንርኢ ኣለና። ኤርትራ እንታይ ክትገብር ኣለዋ ኣብዚ እዋን እዚ? ብዙሓት ኤርትራውያን ከም ንብል ዘለና ምስቶም ንኣቢ ክኣልይዎ ዝደልዩ ዘለዉ ሲ ክሎስሊ ክንሰርሕ ኣለና እዩ እቲ ስነ መጎት ናይ ዝበዝሐ ኤርትራዊ። ምናልባት ንሕና ዋጋ ክንከፍል ዘይንደሊ እንተኮይና ኣወል ስዒድ እውን ለንቀነ ቁሩብታ ዘረባ ተንባህ ኣቢልዋ ነይሩ ኣብ ፅምዶ ቁፅሪ 18፣ ንኩናት ከይተበገሰካ ከተጥፋሉ ትኽእል መንገዲ ክትፈጥር ኣለካ ኢሉ። እዚኣ ማለት ድማ ኣብይ ኣሕመድ ዓቢ ኩናትን ዕግርግርን ኣሎ። እታ ኣብኡ ሒዛቶ ዘላ መፃወድያ ድማ ንዓ እንተሰጊሩ ንፅባሒቱ ናብ ኤርትራ እዩ። ኤርትራ በቲ ሓደ ልኡላውነት ክድፈር እዩ፣ ኣፍ ደገ ባሕርኻ ክምንጥሎ ኢና፣ ናፅነት ናይ ኤርትራ ተቐባልነት ኣብ ምልክት ሕቶ ክንእትዎ ኢና። ክንድዚ ዝኣክል ፕሮቮኬሽንስ እናሰምዐት ከላ ኤርትራ ምኽንያት የብላን ድያ ኣክት ክትገብር ኣብ ከምዚ ኩነታት? ወላ ኩናት ተዘይኣወጀትሲ ኩሉ ዘሎ ካርድታታ ወላ ብቆልዑ ክትጥቀመሉ ሲ ዝኽልክላ ኣሎ ድዩ? ናይ ዓለም ሕጊ ከይኽልክላ ድዩ? ኦኬ፣ ብዙሕ እቲ ምስ ሕቶ ተተሓሒዙ ብዙሕ ኣሳምፕሽንስ ወይ ከዓ ከም ርዱእ ጌርካ ዝውሰድ ዘረባታት ይመፅእ። ሕጂ ኢትዮጵያ ዲፕሎማቲክ ኣፐር ሃንድ ኣለዋ፣ እቲ ኢንተርናሽናል ኮሚኒቲ ዝበልካዮ፣ እቲ ናይ ኢትዮጵያ ክእለት ኣለዎም ናይ ዲፕሎማሲ ዝበልካዮ፣ እዚ ኣብይ ኣሕመድ ክሳይ ገይርዎ ዘሎ፣ ወሲድዎ ዘሎ ስጉምቲ ፅባሕ ንግሆ ሃገር ክገሰኩም እዩ፣ ሃገርኩም ክንወስደ ኢና ዝብል ኣተሓሳስባ ኣምፅዎ ዘሎ ሲ ንሕና ንምንታይ ንዑ ፕሪኤምፕት ክንገብሮ ደይንኽእል ወይ ከዓ ኣንፃሩ ሓደ ነገር ክንሰርሕ ደይንኽእል? እታ ደብዳቤ ናቱ እንደ ደልየ ሲነያ ዘለኹ ነይራ እታ ፅሕፍቲ። ኦኬ፣ ደሓን ኣብዚ ኣላትካ። ቀፅል ሕጂ። ኣድረስ ጌርና እንዲና ንዓሳ እሱ ንዩናይትድ ኔሽንስ ሴኪሪቲ ካውንስል ዘድሃበ ነቲ ዝበልኩኻ ኣጀንዳ ናብኡ ዘድሃበ እዩ። እቲ ብውሽጢ ዲፕሎማሲ ምንቅስቃሳት ትገብርዎ ምስ ዝተፈላለየ ዓድታት ካልእ ነገር እንድዩ። እታ ናይ ሴኪሪቲ ካውንስል ናይ UN ግን ስፔሲፊክ እያ። እታ ናታ ኣጀንዳ ከምታ ዝበልክዋ ንኤርትራ ናይ ኤርትራ ጉዳይ፣ ኤርትራ ናይ ዓለም ናይ ሴኪሪቲ ስግኣት ኮይና፣ ሕጂ እቲ ሬድሲ እውን ክትቆፃፀሮ ኣይትኽእልን እያ። ሕጂ ሎመዓልቲ ግብፂ መግለፂ ውፅኡ ኣሎ፣ እቲ ፎሬን ሚኒስትሪ ናይ ግብፂ ሎመዓልቲ ንማንም ሃገር ኣይምልከቶን እዩ ናይ ሬድሲ ጉዳይ ብጀካ እተን ሬድሲ ካንትሪስ ኣብኡ ዘለዋ ኢሎም ኦፊሻሊ ሎመዓልቲ ኣውፂኦም። ምናልባት ንዑ ክትሪኦ ትኽእል ኢኻ። ግን ነዘን ደልዓልካየን ኣርእስትታት ምእንታን ክትንክየን፣ እቲ ኢትዮጵያ ዲፕሎማቲክ ኣፐር ሃንድ ኣለዋ ዝበልካዮ ከም መረዳእታ እዩ ተወሲዱ ዝዝረበሉ ዘሎ። በቲ ንዓይ ናትካ ክሳይ ኣተሓሳስባ ዝተረዳእኩ፣ እዚ ቅቡል ክኸውን እውን ኣይክእልን እዩ። ንምንታይ እዩ? ኢትዮጵያ ኣፐር ሃንድ ነይርዋ ኣይፈልጥን እዩ። ናይ ኣብ 1941 ኢትዮጵያ ካብ ስደት ክምለስ ከሎ ሃይለ ስላሴ ናቶም መሳርሒ መፂኡ ኮፍ ኢሉ፣ ኣብኣ ኮፍ ኢሉ፣ ኮፍ እዮም ኣቢሎሞ ናብኣ። TPLF ናቶም ሰራሕተኛ እዩ። እቲ ኣፍሪካን ዩኒየን፣ ኦርጋናይዜሽን ፎር ኣፍሪካን ዩኒቲ መጀመርያ ክመፅእ ከሎ ናቶም ኣጀንዳ ንኸሳሲ እዩ ተገይሩ። እቶም ሃገራት ኣፍሪካን ኩሎም ኣብቲ ግዜ እቲ ናይ ኣሜሪካ ኣጀንዳ እዮም ደሳስዩ ነይሮም። ሕጂ እቲ ኢትዮጵያ ትረኽቦ ዝነበረት ኣፐር ሃንድ ብናይ ኣሜሪካ ተደፊኡ፣ ኣሜሪካ ትገብረሎም ዝነበረ ስራሕ ቀሊል ስራሕ ኣይነበረን ንኢትዮጵያ። ሕጂ ናይ ንሱ እዩ እቲ ኣፐር ሃንድ ድህቦም ነይሩ። ሕጂ እቲ ኣጀንዳ ናይ ዩሮፕ ምስ ኢትዮጵያ ዘሎ ብጣዕሚ ድኹም እዩ። ምክንያቱ ኣብዚ ግዜ እዚ መዓት ዕዳ እዩ ዘለዎ ኢትዮጵያ፣ ክኸፍሎ ኣይከኣለን። ከምቲ ዝበልካዮ እቲ ናቱ ክረዲት ሬቲንግ ወይ ከዓ ክረዲት ወርዚነስ ወይ ከዓ እንታይ እዩ ብትግርኛ፣ ናይ ዕዳኻ ምኽፋል ዓቕሚ ክእለት ወዲቑ እዩ ፈፂሙ። ሕጂ ኣብ ኢትዮጵያ ዘሎ ዘይምርግጋእ ከዓ ይርእይዎ ኣለዉ። በቲ ናይ ትግራይ ዝነበረ ኩነታት ከዓ ኣንፃሩ ብዙሕ ይሰርሑ ነይሮም። እቲ ዲፕሎማቲክ ርክክቡ ብጣዕሚ ሞይቱ እዩ ነይሩ። ሕጂ እዚ ኣብይ ኣብዚ ግዜ እዚ ኤቭሪ ክሳይ ዝገብሮ ዘሎ፣ ምንቅስቃስ ዝገብሮ ዘሎ ከመይ ገይሩ ገንዘብ ከም ዝረክብ እዩ። ሕጂ ቻይና ከይዶም መዓት ገንዘብ እዮም ተለቂሖም ዘለዉ። 5.3 ቢልዮን ዩዋን እዮም ክህብዎ መሰኒ፣ ክንዱ እዮም ክህብዎ ዕድኡ ንክኸፍል። ምክንያቱ እቲ ኢንትረስት ናብቲ ናይቲ ዕዳ ምኽፋል ሲ ነቲ ዓዲ ክሳይ ገይርዎ። ሕጂ ጠሚሮም ነቲ ዝተፈላለየ ዕዳታት ንክኸፍል ሓደ ገንዘብ ሂቦሞ ኣለዉ። እቲ ዓዲ ትዕደ እያ ደላ። ቻይና ከዓ ይዕድይዎ እዮም ዘለዉ። ሕጂ እዚ ሓደ ነገር እዩ። ገንዘብ እዩ ዝደሊ ዘሎ። እቲ ኣንፃር ኤርትራ ዝኸውን ኣጀንዳ ግን ኣብ ዩሮፕ ክሰርሕ ኣይክእልን እዩ። ኣብ ኣሜሪካ ይሰርሕን እዩ ዘሎ፣ ኣይቅበልዎን እዮም። ኣብ ዩናይትድ ኔሽንስ ተቐባልነት የብሉን። እዚ ኣንቶኒዮ ጉተሬዝ ኣምፂኻዮ ኣገዳሲ እዩ። ኣምባሳደር ሶፊያ ኣብኡ ትሰርሖ ዘላ ስራሕ ቀሊል ስራሕ ኣይኮነን። ዝኾነ ይኹን ቅድም ዝኾነ ይኹን ክሲ ክመፅእ ከሎ ኣንፃር ኤርትራ መጀመርያ ደውፅዎ ዝነበሩ ባዕሉ ኣውፂኡ ይዛረብ፣ ናይ ትግራይ ይኹን ናይ ገለ። ሕጂ ግን ኤኒቲንግ ብዛዕባ ኤርትራ ኣብቲ ዩናይትድ ኔሽንስ ሓያል ሬፕሬዘንቴሽን ስለ ዘሎ ምስኣ ክሊር ከይገበሩ ይገብርዎን እዮም። እዚ ብኩሉ ኤርትራዊ ክፈልጦ ዘለዎ እዩ። ሕጂ እቲ ዲፕሎማቲክ ሓይሊ ትብል ዘለኻ ሲ፣ እቲ ናይ ዲፕሎማቲክ ሓይሊ ኣበይ ተቐይሩ ከም ዘሎ ምፍላጡ ኣገዳሲ እዩ ማለት እዩ። ስለዚ እቲ ናቶም ኢንፍሉወንስ ኣብ በዓል ኣብ ሳውት ሱዳን ናይ ኤርትራ ሓይሊ እንታይ ከም ምዃኑ፣ ኣብ ኢጅፕት ናይ ኤርትራ ሓይሊ እንታይ ምዃኑ ፍሉጥ እዩ። ኣብ ሱዳን ናይ ኤርትራ ሓይሊ እንታይ ምዃኑ፣ እዞም ኩሎም ምስ ኢትዮጵያ ዝሰርሑ ዝነበሩ እዮም። ቅድም ናይ ሳውዲ ኣረቢያ ምስ ኢትዮጵያ ዝሰርሕ ነበረ። ናይ ኤርትራ ሓይሊ ኢንፍሉወንስ እንታይ ከም ምዃኑ፣ ኣብ ኢራን ርኢና ኢና። ናይ ኢራን ናይ ኤርትራ ርክብ እንታይ ከም ምዃኑ፣ ኤርትራ እውን እንታይ ዓይነት ርክብ ገይራ ከም ዘላ፣ ኦማን ከምኡ፣ ኩሉ እንታይ ዓድታት እንድሕር ርኢኻየን እቲ ናተን ስትራቴጂክ ኣድቫንቴጅ ምስ ኤርትራ ኣላይን ዝኾነ ስለ ዝኾነ እቲ ዲፕሎማቲክ ኣፐር ሃንድ ኣብ ኤርትራ እዩ። ሕጂ እቲ ዲፕሎማቲክ ኣፐር ሃንድ ዘለዎም ኢትዮጵያ ኣይኮነን ኣብዚ ግዜ እዚ፣ ናይ ኤርትራ እዩ። እዚኣ ሓንቲ ብንፅርቲ ክንሪኣ ዘለና። ካልኣይቲ ነጥቢ ኣገዳሲ ዝበልካ እቲ ኢንተርናሽናል ኮሚኒቲ እውን ምስኦም እዩ ክትብል ከለኻ፣ እቲ ኢንተርናሽናል ኮሚኒቲ ዝበሃል ዌስት እዩ። እዞም ምዕራባውያን እዮም። ኣሜሪካ፣ እንግሊዝ፣ ዩሮፒያን ካንትሪስ ንሳቶም እንተደይ ኮይኑ ቻይና በሎ ራሽያ በሎ ሙሉእ ዓለም ምስ ኣንፃር ኤርትራ ዝወስዶ ስጉምቲ ወይ ኣተሓሳስባ የብሉን። እቲ ናይ ዌስት ኣጀንዳ ግን ኢንተርናሽናል ኮሚኒቲ ዝብልዎ ንዑ እንዳኾነ እቲ ህዝብና ከዓ ሓደ ሓደ ግዜ ይደግሞ ማለት እዩ ነቲ ኢንተርናሽናል ኮሚኒቲ። ስለዚ ኢንተርናሽናል ኮሚኒቲ ክንብል ከለና ሲ ብንፁር መን ምዃኑ ምዝራብ ኣዝዩ ኣገዳሲ እዩ። ሕጂ እቶም ኢንተርናሽናል ኮሚኒቲ ዝበሃሉ ዝነበሩ ከማን የለውን። ሕጂ they don't exist፣ ብሓደ የለውን። ዕላሞም ሞይቱ። እዚ መን ሽሙ፣ ዩሮፕ ዳርጋ ተፈላልዮም፣ ጥልያን ዝገብሮ ዘሎ፣ ሃንገሪ ዝገብሮ ዘሎ ምስ ኣንፃር ናይ ፈረንሳይ፣ እንግሊዝ፣ ጀርመን እንድሕር ርኢኻዮ ዝሰማማዕ ኣይኮነን። ስፔን ዝገብሮ ዘሎ ምስኣቶም ዝሰማማዕ ኣይኮነን። ስለዚ ኣብ ዩሮፕ እቲ ምፍልላይ መፂኡ እዩ። እቲ ምፍልላይ ይመፅእ ስለ ዘሎ ናይ ብሓቂ ከም ቅድም በቲ ናይ ኣሜሪካ ኣጀንዳ ፎርስፉሊ ኣይሰርሑን እዮም ዘለዉ ኣብቲ ከባቢና። ስለዚ እዚኣ እቲ ኢንተርናሽናል ኮሚኒቲ ከማን እንታይ ከም ዝመስል ነቲ ስእሊ ምንፃሩ ኣዝዩ ኣገዳሲ ክኸውን። ዳሕራይ እቲ ስለዚ እቲ ኣፐር ሃንድ ኣባና እዩ ዘሎ ማለት እዩ። ናይ መጨረሻ ዝበልካዮ እቲ ኣብይ ዝገብሮ ዘሎ ምውጥዋጥ ሲ ንምንታይ ኤርትራ ደይትዛረበሉ? ሕጂ ንሕና ክንዛረበሉ ዘይንደሊ ንዓይ ከም ዝርዳእኒ ማለት እዩ ነቲ ነገር ኢንተርናሽናላይዝ ምግባር እዩ። ሕጂ ንሕና ኸ ኢንተርናሽናላይዝ ኣብቲ ናሽናል ኣብቲ UNSC ኣብቲ ሴኩሪቲ ካውንስል ክኸይድ ኣይንደልዮን ኢና። ንሕና ባይላተራል ሪሌሽን ክገብር ተደልዩ ክገብር ይኽእል እዩ። ንሕና ከዓ ብሕጊ ምሳና ክትሰርሓሉ ኩነታት ክንፈጥር ንኽእል ኢና። እንተደይ ኮይኑ ግን ዝተዛረበ ይዛረብ፣ ዝገበረ ይግበር። ኤርትራ እቲ ትወስዶ ስጉምቲ ብኸመይ ጌራ ትወስዶ ንሕና ፓብሊክሊ ምዝራብ ኣየድልየናን፣ ዋላ ሓንቲ ክስታይ ምግባር ኣየድልየናን። ውፅኢታት እዩ ዘድልየና። እቲ ውፅኢታት ከዓ ዝተረጋግአ ኩነታት ምፍጣር፣ ዝተረጋግአ ኩነታት ፈጢርካ ኣብቲ ከባቢ ማለት እዩ ነቲ ሰላም ጌርካ ነቲ ኢኮኖሚኻ ተማዕብለሉ ኩነታት ምፍጣር እዩ። እዚ እዩ በዚ ኢና ክንሓስብ ዘለና። ንሕና ከመይ ጌርና ነቲ ናትና ኢኮኖሚ ኣብቲ ዝለዓለ ደረጃ ነብፅሖ፣ ከመይ ጌርና ኢና ብፍላይ ኣብ ደገ ዘሎ ኤርትራዊ ከመይ ጌርና ኢና መራሒ ምርኩሶም ነጥፍእ ንኸይሶም ንሕግዝ ከይፈርሶም ኣብ ኢድና እዩ ዘሎ ስራዮም ትፈውሶም ኣብ ኢድና ኣብ ኢድና እዩ ዘሎ ኣብ ኢድና እዩ ዘሎ ኣብ ኢድና። ሓድሽ ድዩ ንዓና ሆይ ሆይታ ፈኸራ ዋጭ ዋጭ ቀዳሞ እንደራ ዓዘራ እቲ ትማል ትማል ዘክሩ ዘክራ ሓሊሎም እዮም ኩሎም መጥፍኡ ኤሪትራ። ኣበይ ኣበይ ኣለዉ ሕጂ ኸ? ኣበይ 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 ኣለዉ ሕጂ ኸ? ኣበይ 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 ነበር ኮይኖም ሓሳቦም ብሰዓት መዓልታት ዝትምኑ ገላዩ ብዝኣጎድዎ ሓዊ ነዲዶም ቆረዩ ካብ ዝኽሪ ርሒቖም ቆንቂሮም በለዩ። ሕልፈት ህይወቶም ኣብ ኢድና እንድዩ ሒደትን ቁንጣሮም ኢሎም ዘነኣሱ ኢዶም ሂቦም ሕጂ ዓልዮም ምስ ፈረሱ ኣብ ኢድና እዩ ዘሎ ህላወ ትንፋሶም ኣብ ኢድና እዩ ዘሎ ስራዮም ትፈውሶ እንታይ ይበሎ እንታይ ንሕና ዘይንኽእሎ የለን ፍጹም የለን ንሕና ዘይንኽእሎ ኣብ ኢድና እዩ ዘሎ ተወዲኡ እዩ ጸወታ ግብሪ እዩ ዝስዕር ካብ ዋጭ ዋጭ ሆይ ሆይታ ይብል ኣሎ ጅግና ይብል ኣሎ መሪ ስቅ ጥራይ ዓቕሊ ቀሪብ እዩ ኣብ ኢድና እዩ ዘሎ ህላወ ትንፋሶም ኣብ ኢድና እዩ ዘሎ ስራዮም ንፈውስ እንታይ ይባሎ እንታይ ንሕና ዘይንኽእሎ የለን ፍጹም የለን ንሕና ዘይንኽእሎ ኢድና እዩ ዘሎ ወሰኑ ማእከሉ በረድ ፀሓይ ረፍዲ ዝበሉ ከምቲ ዘደየብናዮም ዋላ መሳቕሎ ኣውሪድና ምድር ባይታይ ፀገም ኣሎ ንፅናዕ ህዝበየ ዓቕሊ ተኣንጊትና ሓደ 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 ኣብ ፅላል ቅርዓትና ኣብ ኢድካ እዩ ዘሎ ኣብ ኢድኩም ብሳላ ጽንዓት ደሚኹ ፀሓይኩም ኣብ ኢድኪ እዩ ዘሎ ኣብ ኢድክን ብሳላ ዓቕሊ ደሚኹ ፀሓይኩም ኣብ ኢድና እዩ ዘሎ ተወዲኡ እዩ ጸወታ ግብሪ እዩ ዝስዕር ካብ ዋጭ ዋጭ ሆይ ሆይታ ይብል ኣሎ ጅግና ይብል ኣሎ መሪ ስቅ ጥራይ ዓቕሊ ቀሪብ እዩ ኣብ ኢድና እዩ ዘሎ ህላወ ትንፋሶም ኣብ ኢድና እዩ ዘሎ ስራዮም ንፈውስ እንታይ ይባሎ እንታይ ንሕና ዘይንኽእሎ የለን ፍጹም የለን። ወሰኑ ማእከሉ በረድ ፀሓይ ረፍዲ ዝበሉ ከምቲ ዘደየብናዮ ዋላ መሳቕሎ ኣውሪድና ምድር ባይታይ ጸገም ኣሎ። ንጽናዕ ህዝበየ ዓቕሊ ተኣንጊትና ሓደ ንኹን ሓደ ሓደ ኣብ ጽላል ቅርዓትና። ኣብ ኢድካዩ ዘሎ ኣብ ኢድኩም ብሳላ ጽንዓት ደሚቑ ፀሓይኩም። ኣብ ኢድክዩ ዘሎ ኣብ ኢድክን ብሳላ ዓቕሊ ደሚቑ ፀሓይኩም። ኣብ ኢድካዩ ዘሎ ኣብ ኢድኩም ብሳላ ጽንዓት ደሚቑ ፀሓይኩም። ኣብ ኢድክዩ ዘሎ ኣብ ኢድክን ብሳላ ዓቕሊ ደሚቑ ፀሓይኩም። ኣብ ኢድካዩ ዘሎ ኣብ ኢድኩም ብሳላ